كما يتمسيو زخبركم سمعتين إلهم عن سولوس 19 سنة كل تشحن 13 عام تمرت وي 6 حملة كل تشحن 6 ويدما يقريتها كل تشحن 20 حدا مدب زت أنا أقدركم قبر مدهني زينا بمقدام بيت مخرجات تحبرات منقستات إثيوبيا بزملكت زكايدو آخيبات أبصاب كنا أربالكم هنا سروع مدب إيرتراويان أب أمريكا وانت قريب له نقول مسانات صنحو فلما جن زينا حيز الله بتر سلطانيو كم يمزحهم كبرات على تعوزين عنه منستر وطا أمريكا أنترن بلينكن لوم سولوس مصنع إثيوبيا قدام منستر أبي أحمد كم زتزرارمو تقاليصو بمسارة زي إتو منستر وطاي بسعب أقداسنت هسوس نبارن أب لزب زتمسرته مقراص تصابعون بهلم توقعات حيدتا تصميرو مدلو إتو منستر وطاي ناب تقراي زسقر دل مسوارون كالوت عنكفاتاتن كونينهم قدام منستر أبي أحمد نت بيت مغرصة تحورات هاجرات قدمي 4 معلتات زتيرلو أجندة تقدس النت كريو أنتوني بلينكن صوي عميام موصى سراويت إرتران حيرتات كل الأمحران كاب تقراي مولو وحسن أنكفكف زي ولن مبصح سبعو رديئت ناب يتصبزل الهزبي ماقهاست سبعو مسلاتن قفعن زفتسمو بنصع أكال نكتصارن فتسمتو نافردن كقربو كمون وشتاون دقاون دوب إثيوبيا بزخوانا ملكع بحيلن نحق منقستي بزت حسب مقدي كلوات كم زي قبان أزغاخيرهم بتوساخي كل حقوق بوليتيكاو للزب مسلات ظلو أقداسنت بمقلاخ إثيوبيا نزقات أما زرعون بوليتيكاون مكففال نمفتاح ظلو ترى آتريروم قليسهم علو منستر وصا أمريكا أنتوني بلينكن منقستي إثيوبيا بوق سلزي عوات قبل الزب زتمسرته مقراص تخصن بوليتيكاو فتحن نخنادي أزاز حيلتات تقراي لوم سولوس صويعم سراويت منقستي كاب مقالة كاوزوصو دحر حدثومن مس رويترز تكال زينا قال من السقبرو جنرال صادقان قبرة تنسائي دحر سعرات سراويت إثيوبيا تزراربنا ناب مقراص تصابقو نبقع عنا نبل زلنا إلوم جنرال صادقان وسيخوم نخلهم صاقمات ببوليتيكا نفتحيوم إلنا نرأسنا نقدبالنا محبر السب عالم نزخونة تاتزيك جنزبلنا عنا ندل يبلو قال أماراتي انت تسعينو قنا بوتادراو حيلي كنفتحو إنا إيلوم كاب زيتنا تسار السفرا خوينوم أبزهبوك على مللس وهابك القدامي مصر أبي أحمدن منقستي نزقومو ناي تقراي كوماند بوستن قبر ملسن كهبولو استقبر فتنا أي تعوتن أبزوان زيقنا وق نخبقعن سباو رديئت نابزوت أمي هزوي مانتان كباصحن عالم لخصاطي أبلع لكلت يوم وقنات حايلو الله منقست إثيوبيا سلطاوي من سحاب أب تحت زبالو في الصامة زحالة سومن بيناوي مقراص تصابقو تكبير اللخو يبل حوحات سنبت أبزرقحو مقلسي مس منقست إثيوبيا نابل الزب زبقع مقراص تخصي كدم مسلم معنا سراويت إرتران حيلتات كل الأمحران ملؤ كاب تقراي كوصو اللهم إلى الله اتمقلت وسيغو سراويت تماليسوم زياتونا أنت خوينهم مقراص تخصي بمسارة حساب درجة قبليو كابوز ساقرقنا أسم معنات قدم مبصحنا كالوت كمال وزلوم قدم خناتات اون آلو يبل مس رويترز قال من الزكادو جنرال صادقان قدام مستر أبي أحمد أب تقراي وتهدراو سعرت عقاتيمونا إيو إيلوم كساب زي تقبلو وق كغصل إيو إيلوم اللو صادقان وسيخوم منقست إثيوبيا رديئتنا بتكلل نخياتو كون إيلو يغلقل اللو إيلوم كسيسوم منقست إثيوبيا قنا آيكالكال كون إيجزبل جنرال صادقان ابتزهبو قال ملس أستات شمون تشح وتهدرات إثيوبيا مروخاتو قو كوينوم كمزلو تقيسم يوم وتهدرا وهاب قال سراويت إثيوبيا كولونيل جيتندت أدانة ات بجنرال صادقان استقلت بزح مروخات زتقانة نأيو كولو كالو رويترز بوغانو نت أهاز كارغاق صواي كالن سوني نبارلما إثيوبيا مبرزهبو قدام منستر أبي أحمد أدلاين تخوينو مليون إثيوبياوين من أسي أب تقراين نخواقو قروات يوم انتخونا قدام النزوهابو سلاما وفتحيو إيلوم يوم يبل رويترز دالو ريبورت مسحوحات ركب اللوم زتبهالو تقارون غازيطنياتاتنا باديس أبابا كم زتأثرو زمتسنا زين حبيرو حدا رئيتو ان VOA زهابة تقراواي من اسي قدام يونيفورم بزي لبسو بولاويس 15 مشاتو كم استفتحن اتم بولاويس مسقو جلا قور الشبرا تبهايلو استمدب حوحات ترغب إغا تبهايل كأغا تترطر كم زولو وتقيسلو كوميشن سبا مسالات إثيوبيا بوغنو نتحابريتا يكتاتلو كم زلو قليسو يبل كندي أباتا زلا أخلنا ريبورت صباح صفح ريبورت كنا أربالكم هنا
ኢትዮጵያ ነተአካታዕ ኮይኑ ዘሎ ግድብ ህዳሴ ኢትዮጵያ መምላእ ከም ዝጀመረት ግብጽ ኣፍሊጣ እዚ ተበግሶ እዚ ቤት ምክሪ ጸጥታ ሕቡራት ሃገራት ንሱዳን ዝሓወሰ ኣጀንዳ ንምዝራብ ኣብ ዝዳለወሉ እዋን ንውጥረት ቀርኒ ኣፍሪቃ ከም ዘንህሮ ዝመጸና ዜና ሓቢሩ ቪኦኤ ንዘዳለዎ ሪፖርት ገብረ መድህን ከቕርቦ እዩ ግብጺ ትማልሶኒ ኣብ ዘርግሖቶ መግለጺ ኢትዮጵያ ነቲ ኣሰሓቢ ግድብ መምላእ ከም ዝጀመረትን እዚ ስጉምቲ እዚ ቅድሚ ንሱዳን እውን ዝሓወሰ ኣኼባ ቤት ምክሪ ጸጥታ ምክያዱ ውጥረት ከም ዘንህርን ኣፍሊጣላ ሚኒስተር መስኖ ግብጺ ብወገኑ ኣብ ዝሃቦ መግለጺ ሚኒስተር መሐመድ ዓብድልዓጢ ካልኣይ ዙር መስርሕ መምላእ ማይ ግድብ ህዳሴ ሳለጥ ከም ዘሎ ዝሕብር ደብዳቤ ካብ ኢትዮጵያ መዘንኦም ወግዓዊ ይፍለጡልና ዝብል ከም ዝበጽሖም ጠቒሱ ኢትዮጵያ ትወስዶ ዘላ ሓደ ወገናዊ ስጉምቲ ከም እትነጽጎ እውን ግብጺ ኣፍሊጣላ እዚ ስጉምቲ እዚ ንዞባዊ ሰላምን ህድኣትን ሓደገኛ ከም ዝኾነ እውን ጠቒሳ ግብጽን ሱዳንን ግድብ ህዳሴ ዝመልአሉን ዝስራሓሉን ኣገባብ ንምንጻር ኣሜሪካን ሕብረት ኣውሮፓን ንክሕግዛ ደጋጊመን መጸዋዕቲ ኣቕሪበን እየን ብመሰረት እዚ ሚኒስተር ወጻኢ ግብጽን ሱዳንን ኣብ ኣኼባ ቤት ምክሪ ጸጥታ ንምስታፍ ኣብ ኒውዮርክ ኣትዮም ይርከቡ ፕሬዚዳንት ግብጺ ዓብድልፈታሕ አልሲሲ ብጽሒት ማይ ግብጽ ንዝንኪ ተግባራት ኣዲስ ኣበባ መንግስቶም ከም ዘይጻወሮን ኩሎም ኣማራጽታት ኣቦቶኦም ከም ዘለውን ኣዲስ ኣበባ ምስ ካይሮን ካርቱምን ክትተሓባበርን ግጭት ክትወግድን ጸዊዖም እያ ያቕኒልና ገብረ ፕሬዚደንት ጆ ባይደን ጸረ ቫይረስ ኮሮና ዘይተኸትቡ ኣሜሪካውያን ንምድሓን ህይወቶምን ህይወት ካልኦትን ኢሎም ንክኽተቡ ደጊሞም መጽዋዕታ የቕርቡ ኣለዉ በምሕዳሮም ክሳብ ሰንበት ዝተኸብረ መዓልቲ ነጻነት ኣብ ዘሎ ግዜ ክንከትብ ኢና ኢሉ ዘውፅኦ ትልሚ ሙሉእ ንሙሉእ ኣይተዓወተን ባይደን ንመዓልቲ ነጻነት ሃገሮም ምስ በዓልቲ ቤቶምን 1,000 ዕዱማት ኣጋይሽን ኣብ ቤት ጽሕፈቶም ዝርከበሉ ዋይት ሃውስ ኣብ ዘኽበረሉ እዋን ከምዚ ይበሉ 245 years ago we declared our independence from a distant king ቅድሚ 245 ዓመታት ካብ ናይ ርሑቕ ንጉሳውያን መግዛእቲ ነጻ ወፂና ኢና ሎሚ ድማ ካብቲ ዘይምሕር ቫይረስ ንገላገለሉ ግዜ ንምብጻሕ ተቃሪብና ንርከብ ከምኡ ክብል ከለኹ ውግእ ኣብ ልዕሊ ኮቪድ-19 ተዛዚሙ ኣሎ ማለት ኣይኮንኩን ገና ብዙሕ ስራሕ ይጽበየና ኣሎ ማዕረ ኣብ 1776 ዓመተ ምህረት ዝኣወጅናዮ ነጻነትና ንተወሳኺ ተግባር ዝዓደመና ሎሚ እውን ብተመሳሳሊ ተወሳኺ ስራሕ ይጽበየና ኣሎ በሉ ንሶም ኣብ መወዳእታ ስነ ስርዓት ቀብሪ ዶክተር ኣበበች ጎበና ኣዲስ ኣበባ ኣብ ዝርከብ ካቴድራል ስላሴ ሎሚ ተፈጺሙ ኣብቲ ስነ ስርዓት ንሰን ዘዕበዮኦም ቆልዑ ኣዝማድ መንግስታዊ ሰበስልጣን መራሕቲ ሃይማኖትን ነበርቲ እታ ከተማን ተረኺቦም ነይሮም ናይ ክብሪ ዶክተሬት ዝተቐበለ ኣበበች ጎበና ብሰንኪ ኮቪድ-19 ሓሚመን ኣብ ሆስፒታል ከም ዝቐንያን 27 ሰነ ኣብ መበል 85 ዓመት ዕድሜን ከም ዝዓረፋ ሪፖርተርና ፀሃይ ዳምጠው ዝለኣኸቶ ሪፖርት ገሊጹ ኣሎ ዜና ተፈጺሙ نمسجد باتران زينا زراديو دمس أمريكاوي ናብ ጸብጻብ እንትንሓልፍ ባይቶ ጸጥታ ውድብ ሕብራት መንግስታት ንትግራይ ኣመልኪቱ ዘካየዶ ፈላማይ ወግዓዊ ኣኼባ ብዘይገለ ስምምዕ ተወዲኡ ኣብቲ ብዓርቢ ዝተኻየደ ኣኼባ ሓይልታት ትግራይ ስምምዕ ምቁራት ተጻብኦን ተገብሩ ዘተሓሳስብ ኮይኑ እዚ ድማ ሰብኣዊ ጸገማት ካብ መፍትሑን ላዕሊ ኣብቲ ሃገር ንዝረኣዩ ጸገማት ፖለቲካዊ ፍታሕ ንምንዳይ ዝሕግዝ ምዃኑ ውድብ ሕብራት መንግስታት ኣፍሊጡ ከነዲ ኣባተ ካብ ኣዲስ ኣበባ ዝለኣኾ ጸብጻብ ሳራፍሳየ ክተቕርቦያ ዩናይትድ ስቴትስ ብሪጣንያን ኣየርላንድን ብመሰረት ዘቕረቦ ሕቶ ባይቶ ጸጥታ ውድብ ሕብራት ሃገራት ሰላምን ድሕንነትን ኣብ ኣፍሪካ ብዝብል ኣጀንዳ ወግዓዊ ኣኼባ ኣካይዱ ኣብቲ ብኣቦ መንበርነት ፈረንሳዊ ኒኮላስ ዲ ሪቪዮር ዝምራሕ ዘሎ ባይቶ ጸጥታ ውድብ ሕብራት ሃገራት ዘካየዱ ኣኼባ ፈላሚት ተዛራቢት ዝነበራ ኣብ ህንጸት ፖለቲካን ጉዳይ ሰላምን ሕብራት ሃገራት ዋና ጸሓፊት ሮዝመሪ ዲ ካርሎ ኢትዮጵያ ኣብ ወሳናይ ኩነት ትርከባላ ኢለን እተን ኣሜሪካዊ ዲፕሎማት ንኢትዮጵያ ዝፈታተኑ ዘለው ጉዳያት ኩለ መዳይን ዘላቕን ብዝኾነ መገዲ ክፍትሑ ከም ዘለዎም እዚ ዘይኸውን እንተኾይኑ ክወርድ ዝኽእል መዘዝ ኣዝዩ ዝኸፍአ ክኸውን ይኽእል እዩ ኢለን እቲ ን8 ኣዋርሕ ክካየድ ዝጸንሐ ጎንፂ መንግስቲ ኢትዮጵያ 28 ሰነ ቤናዊ ምቁራጽ ተጻብኦ ምእዋጁ ስዒቡ ሰራዊቱ ካብ ከተማ መቐለ ምውፅኡን ሓይልታት ትግራይ ድማ ንከተማ መቐለ ሓዊሱ ብርከት ዝበላ ከተማታት ትግራይ ምቆፅጻሮም ሓቢራን ቅድመ ትኹነታት ንፕሬዝዳንት እታ ክልል ዝነበሩ ሓዊሱ ላዕለወት ኣመራርሕኡ ናብ መቐለ ምምላሶም ሪፖርታት ምግላጾም ዘብርሃ ሮዝመሪ ዲ ካርሎ ሓይልታት ትግራይ ስምምዕነት ምቁራጽ ተጻብኦ ክገብሩ ከም ዝግባእ ኣተሓሳሲበን
As of today, the TDF has yet to agree to a ceasefire. ሓይልታት ምክልኻል ትግራይ ተጻብኦ ንምቁራጽ ኣይተሰማምዑን ዋላ እኳ ኽበድቲ ፍጻመታት ምህላዎም ዝሕብር እንተዘይሃለወ ሰብኣዊ ሓገዛት ንምግባር ዝምችው መሰረታዊ ኣገልግሎት ግን የለን። ኣብ መቐለ ኣገልግሎት ኢንተርኔት ኮነ ሓይሊ መብራህቲ የለን። መሰረተ ልምዓታት ዓንዮም እዮም። ናብቲ ቦታ ንምብጻሕ ኮነ ንምውጻእ መጓዓዝያ ኣየር የለን። ካልእ ኣብ ትግራይ ዝነበረ ሰራዊት ኤርትራ ናብ ዶብ ከባቢ ዝርከቡ ቦታታት ተጸጊዑ ይርከብ። ሓይልታት ትግራይ ንቕድሚት ይቕጽሉ እዮም ዘለዉ። ይኹን እምበር ኣብ ከባቢ ምዕራብ ሓይልታት ኣምሓራ ኣብ ዝነበርዎ እዮም ዝርከቡ። ፓርቲ ብልጽግና ኣምሓራ 29 ሰነ ኣብ ዘውፅኦ መግለጺ ሓይሊ ትግራይ ኣብ ምዕራብ ትግራይ መሬት ክረክብ የይሉ ንኸይፍትን ኣጠንቂቑ እዩ። ብሓጺሩ ልዑል ጎንፅን ጸገም ጸጥታን ከስዕብ ይኽእል እዩ። እዚ ኣዝዩ ዘተሓሳስብ እዩ። ምቁራጽ ተጻብኦ ንሕወሓት ሓዊሱ ኩሎም ኣካላት እቲ ጎንፂ ብህጹጽ ክቕበልዎን ከተግብርዎን ነተሓሳስብ ኢለን። ንሰን ወሲኸን እቲ ኣዝዩ ሻቕሎት ዝፈጥር ጉዳይ ምብጻሕ ሰብኣዊ ሓገዛት ምዃኑ ገሊጸን እየን። ኣብ ትግራይ ዘሎ ሕፅረት መግቢ ይጋደድ ምህላውን ኣብ ልዕሊኡ ድማ ምስባር ድልድል ተከዘ ነዚ ጸገም ብዝያዳ ከም ዘጋደዶ ኣብቲ ኣኼባ ኣልዒለንኦ እየን። ስምምዕ ምቁራጽ ተጻብኦ ምግባር ነቲ ዘሎ ሰብኣዊ ጸገማት ካብ ምቕራፉ ንላዕሊ ኣብቲ ሃገር ዝርከቡ ጸገማት ፖለቲካዊ ፍታሕ ንምምጻኡን ከም ዝሕግዝ ኣስሚረናሉ እየን። መዚ ተታሒዙ ምክትል ቀዳማይ ሚኒስትርን ሚኒስትር ጉዳያት ወፃን ኢትዮጵያ ደመቀ መኮንን መንግስቲ ፌደራል ውጽኢት መረጻ ዕላው ድሕሪ ምዃኑ ንኹሉ ዝሓቆፈ ዘተኸካይድ ምድላውን ነቲ ጎንፂ ስዒቡ ዝተፈጸሙ ጥሕሰት ሰብኣዊ መሰላት ዝምልከት ንምምርማር ዝግበር ጻዕሪ መንግስቲ ከም ዝድግፍን ኣብ ዝሓለፈ ምስ ዲፕሎማሰኛታት ኣብ ዝገበርዎ ዘተ ምዝራቦም ጠቒሰን ንኢደን። ኣብ ትግራይ ዘሎ ሰብኣዊ ቀለውላው ዝያዳ እናተጋደደ ምምጽኡ ዝገለጹ ድማ ኣብ ውድብ ሕቡራት ሃገራት ተጠባባቂ ምክትል ዋና ጸሓፍን ኣተሓባባሪ ህጹጽ ሓገዝን ራሜሽ ራጃሲንጋም እዮም። 2 million people are still displaced and close to 5.2 million people still require humanitarian assistance. ስካብ ሕዚ ከባቢ 2 ሚልዮን ሰባት ካብ ከባቢኦም ተመዛቢሎም 5.2 ሚልዮን ዝጽጉዑ ድማ ሰብኣዊ ሓገዝ ዝደልዩ እዮም። ካብዚኦም እቶም ዝበዝሑ ደቂ ኣንስትዮን ህጻናትን እዮም። ብምኽንያት እቲ ጎንፂ ጸገማት ምግብን ጸጥታን ጥሜትን እናኸፍአ ምምጽኡ ዘተሓሳስብ እዩ። ኣብዚ እዋን ልዕሊ 400,000 ዝኸውን ህዝቢ ብጥሜት ይጥቃዕ ኣሎ ተባሂሉ ይግመት። 1.8 ሚልዮን ህዝቢ ድማ ኣብ ጫፍ ዓጸቦ ይርከብ። ገለገሊኦም እውን እቲ ቁጽሪ ዛይድ ምህላው ይገልጹ። ብተወሳኺ ጾታዊ ዓመጻት ብስፍሓት ምፍጻሞም ዝሓበሩ ኮይኖም ኣብ ዙርያ ዘጥቕዓት ልዕሊ 1,200 ጸብጻባት ምቕራቦም ጠቒሶም እዮም። ኣብቲ ተጻብኦ ዝሳተፉ ዘለዉ ኩሎም ኣካላት ብመሰረት ዓለም ለኸ ሕጊ ግብኦም ክፍጽሙ ሓቲቶም። ነቶም ኣብ ቀረባ ዝተቐትሉ 3 ኣባላት ዶብ ኣልቦ ሓኻይም ሓዊሱ 12 ሰራሕተኛታት ሰብኣዊ ሓገዛት መቕታሎም ኣዘኻኺሮም። እኹል ሓለዋ ክግበረሎምን ኩሎም ኣካላት ጎንፂ ካብ ምግዳድ ክቆጠቡን ኣተሓሳሲቦም። ኣብቲ ኣኼባ ክልቲኦም ሰበስልጣናት እተን ትካላት ዘቕረብዎ መግለፂ ስዒቡ ቀወምትን ተጠባበቕትን ኣባላት ቤት ምክሪ ባይቶ ጸጥታ ነናይ ባዕሎም መርገጽ አንጸባሪቖም እዮም። ኣብ ውድብ ሕቡራት ሃገራት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ኣብቲ ኣኼባ ኣብ ዘስምዐኦ ዘረባ ባይቶ ጸጥታ ኣብ ቀረባ ኣዋርሕ ዘካይዶም ዕጽዋት ኣኼባታት ኣብ ክልል ትግራይ ብዛዕባ ዘሎ ጥሜት ምምዝባል ቅትለት ንጹሃን ሰባትን ሰራሕተኛታት ሰብኣዊ ሓገዛትን ጾታዊ ጥቕዓትን ዝኣምሰሉ ጸገማት ካብ ትካላት ውድብ ሕቡራት ሃገራትን ዘይመንግስታዊ ትካላትን ጸብጻባት ምስምዑ ኣዘኻኺረን። መንግስቲ እቲ ኣብ ዝሓለፈ ሰሙን ዝገበሮ ውሳነ ምቁራጽ ተጻብኦ ንሰብኣዊ ዕላማ ኢሉ ምዃኑ ዘዘኻኸራ እዚ ሰናይ ተበግሶ ብተግባር ሰብኣዊ ሓገዛት ብዘይገለ ወሰን ክባጻሕ ከፍቅድ ጸዊዐን። ከምኡውን ሰራዊት ኢትዮጵያ ካብ መቐለ ክወጹ ከለዉ ብጽሕፈታት ትካላት ሰብኣዊ ሓገዛት ምእስራቆምን መሳርሕታት መራኸቢ ምዕናዎምን ገሊጸን እቶም ኩሎም ዝተሰርቁ መሳርሕታት ክምለሱ ይግባእ ኢለን። ኣብዚ እዋን ኣብ ትግራይ ኣብ ጸገም ወዲቑ ንዝርከብ ህዝቢ ዝያዳ ኩሉ ብቕልጡፍ ክንበጽሐሎም ይግባእ ክብላ ድሕሪ ምትሕሰሳብ ኩሎም ተጻባእቲ ኣካላት ናይ ብሓቂ ስምምዕነት ምቁራጽ ተጻብኦ ንኽገብሩ ሓበራዊ ምርዳእ ክበጽሑ ሓቲተን። Once again, we need access, we need aid, and we need to end ሓገዝ ከነብጽሐሉ ንኽእል መገዲ ንደሊ ኣለና። እቲ ጎንፂ ጠጠው ክብል ኣለዎ። ነገራት ካብ ምግዳድ ኩሎም ተጻባእቲ ንሓቃዊ ምቁራጽ ተጻብኦ ክረዳድኡን ካብኡ ድማ ነቲ ስምምዕ ክግዝኡ ንደሊ። እዚ ንሓይልታት ትግራይ እውን ዝሓወሰ እዩ። ንሳቶም እውን ዓለም ለኸ ሰብኣዊ ሕግታት ከም ዘኽብሩን ንሕጋዊ ኩነታት ብሰላም መገዲን ንሰላም ከም ዝሰርሑን ከርእዩ ይግባእ። ኣብቲ ክልል ዘሎ ተግባር ካልኦት ሓይልታት እውን ክንፈልጦም ዝግብኡና ብዙሓት ነገራት ኣለዉ። ንግዜኡ ግን መንግስቲ ብዝኣወጀው ምቁራጽ ተጻብኦ ተጠቒምና ሰላም እንረጋግጸሉ እዋን ሕዚ እዩ እየን ዝበላ።
ኣባላቱ ባይቶ ጸጥታ እቲ ኣዋጅ ምቁራጽ ተጻብኦ ናብ ዘላቕ ሰላም ካብኡ ድማ ዘተን ዕርቀ ሰላምን ከሰጋግሮ ይግባእ ዝበላ ኣምባሳደር ሊንዳ ኣብቲ ጎንፂ ዝተሳተፉ ወገናት ነዚ ዕድል ክጥቀምሉ እንተዘይክኢሎም ኣብ ልዕሊ ህዝቢ ኢትዮጵያ ከብጽሖ ዝኽእል መዘዝ ዝኸፍአ ክኸውን ከም ዝኽእል ሓቢረን ከምኡውን ስምምዕ ምቁራጽ ተጻብኦ ንምትግባር ሓይልታት ኣምሓራን ሰራዊት ኤርትራን ሙሉእ ብምሉእ ካብቲ ከባቢ ምውጽኦም ክረጋገጽ ሓቲተን ceasefire deal would affirm the redeployment of forces and the complete withdrawal of Eritrean troops and Amhara regional forces. ትርጉም ዘለዎ ስምምዕ ምቁራጽ ተጻብኦ ዝወጹ ሓይልታት ደጊሞም ንኸይኣትዉ ሓይልታት ኣምሓራን ሰራዊት ኤርትራን ሙሉእ ብምሉእ ምውጽኦም የረጋግጽ ዘይተወሰነ ሰብኣዊ ተበጻሕነት የመዓራሪ ዶባት ውሽጥን ደገን ኢትዮጵያ ብሓይልን ሕገ መንግስቲ ብዝጠሓሰን መገዲ ዘይምልዋጡ የረጋግጽ ብተወሳኺ ነቲ ጸገም ፖለቲካዊ ፍታሕ ዘምጽእ ንዘተ ሰረት ዘንበረ ክኸውን ይግባእ እየን ዝበላ ምክፍፋል ኢትዮጵያ ንምእላይ ንዘተ ድልዋት ክኾኑ ይግባእ ክብላ መርገጽየን ብምብራህ ነዚ ድማ ዩናይትድ ስቴትስ ልዑል ሓገዝ ከም እትገብር እየን ገሊጸን ምስ መብዛሕትኦም ሓሳባት ኣምባሳደር ሊንዳ ዘሰማምዑ ሓሳባቶም ዘቕረቡ ተወካሊ ብሪጣንያ ታሪቅ ኣሕመድ ሃገሮም መንግስቲ ኢትዮጵያ ዝኣወጆ ቤናዊ ምቁራጽ ተጻብኦ ከም እትንእድ ገሊጾም ኩሎም ኣካላት ጎንፂ ጠጠው ከብሉ ዝኽእሉሉ ዕድል ከም ዝተፈጠረ እውን ተዛሪቦም People have died from hunger. People are dying from hunger. ሰባት ሞይቶም እዮም ይሞቱ እውን ኣለዉ እዚ ሰብ ሰራሕ ጥሜት ብምዃኑ ስጉምቲ ክንወስድ ይግባእ በዚ ኣጋጣሚ ብሪታንያ መንግስቲ ኢትዮጵያ ብዝኣወጆ ቤናዊ ምቁራጽ ስምምዕ ተጻብኦ ሕጉስቲ እያ ኩሎም ወገናት ፌደራል መንግስቲ ኢትዮጵያ ሓይልታት ምክልኻል ትግራይ ዕጡቓት ክልል ኣምሓራን ሰራዊት ኤርትራን ዓመፅን ስቃይን ህዝቢ ጠጠው ንዘይምባል ዕድል ኣለዎም እዚ ንኽገብሩ ድማ ነተሓሳስብ መንግስቲ ኢትዮጵያ ከም ዝገበሮ ንሓይልታት ኤርትራ እውን ተመሳሳሊ ጻውዒት ነቕርብ ካብ ኣሜሪካን መሓዙታን ዝተፈለየ መርገጽ ብምሓዝ እትፍለጥ ሩስያ ኣካይዳ ኣኼባ ባይቶ ጸጥታ ዝነቐፈት ኮይና ኣባላት እቲ ቤት ምኽሪ ብዛዕባ ትግራይ ንምዝታይ ዝጸውዕዎ ኣኼባ ዝያዳ ነቲ ጸገም ዘጋድድ ከይኸውን ውሽጣዊ ጉዳይ ኢትዮጵያ ንኢትዮጵያ ንግደፎ ዝበላ ኣብ ውድብ ሕብራት ሃገራት ቀዋሚት ልእኽቲ ሩስያ ቫሲሊና ቤንዚያኤን First of all, I'd like to express our regret as to the format of today's meeting. ቀደም እውን ዝተሓላለኸ ኩነታት ትግራይ ዝያዳ ንምዝራግን ኣብኡ ዘለዉ ሰበስልጣናት ፌደራል ፖለቲካዊ ቁመንኦም ንምድኻም መሓዙትና ይጥቀምሉ ከይህሉ የጠንቅቕ ሎሚ ኣብ ግምት ኣትዮም ዝተላዕሉ ብዝኾነ መለክዒ ጉዳያት ውሽጢ ሃገር ኢትዮጵያ እዮም ስለ ዝኾነ ነቲ ዝተሓላለኸ ወተሃደራውን ፖለቲካውን ኩነታት ብቐረባ ንከታተሉ ኣለና ኢና መንግስቲ ፌደራል ኢትዮጵያ 28 ሰነ ዝወሰዱ ህጹጽ ውሳነ ቤናዊ ምቁራጽ ተጻብኦ ናብቲ ስሩዕ መገዲ ዝወስድ ኣንፈት ንምስጓም ዝሕግዝ እዩ ኢልና ኢና ንኣምን እየን ዝበላ ንሰን ወሲኻን ኩለን ፈተውቲ ኢትዮጵያ ሃገራትን ሰላም ክረጋገጽ ዝደልያን መንግስቲ ኢትዮጵያ ዝወስዶም ስጉምትታት ንኽድግፋ ሓቲተን ትካላት ሕቡራት ሃገራት ኣብ ትግራይ ንዘሎ ማሕበረ ቁጠባዊ ጸገማት ንምቕራፍ ተወሳኺ ጻዕሪ ክገብር ጸዊዐን መንግስቲ ኢትዮጵያ ንምኽሳስን ንምቕጻዕን ካብ ምጉያይ ክሕገዝ ምተገብኦ ኢለን ቻይና እውን ምስ ሩስያ ዝሰማማዕ መርገጽ ኣንጸባሪቓ ኣብ ባይቶ ጸጥታ ተለወጥቲ ኣባል ሃገራት ዝኾና ሃገራት ኣፍሪካ ወኪሎም ዘረባ ዘስምዑ ኣብ ውድብ ሕብራት ሃገራት ቀዋሚ ተወካሊ ኬንያ ኣምባሳደር ማርቲኒ ኪማኒ ኣብ ባይቶ ጸጥታ ወግዓዊ ኣኼባ ምግባሩ ብምቅዋም እቲ ቤት ምኽሪ ኣፍሪካውያን ጸገማት ውሽጦም ባዕሎም ክፈትሕሉ ዝኽእሉ ዕድል ክህቦም ይግባእ ኢሎም We suffer the most from our challenges and gain the most from solving them. ብጸገማትና ብዙሕ ተጎዲእና ኢና ጸገማትና ባዕልና ብምፍታሕ ድማ ብዙሕ ተጠቒምና ኢና ስለ ዝኾነ ቤት ምኽሪ ጸጥታ ነዚ ክትዕ ኣፍሪካ ይፍታሕ ክድግፍን ከተባብዕን ከም ዘለዎ ክርዳእ ይግባእ ኣፍሪካ ዘጣየሸቶ ኮሚሽን ሰብኣዊ መሰላት ኣፍሪካ ሓደ እዩ 17 ሰነ ሰብኣዊ ቅልውላው ትግራይ ዘጻሪ ኮሚሽን ተጣይሽሎ ሎሚ ጥንቃቐ ዝተመልኦ ዲፕሎማሲ እንስዕበሉ ሰብኣዊ ሓገዛት እነተባብዐሉ ህይወት ሰባት እነቐድመሉ ቁጠባዊ ምርግጋእ ንንእድ መደናገርትን ሓበሬታታት ሓሶት እንምክተሉን ክኸውን ይግባእ እዚ ኣኼባ ምጽውዕን ዝተጸዋዓሉ ምኽንያት ከም ዘግረመሎምን ዝገለጹ ድማ ኣብ ውድብ ሕብራት ሃገራት ቀዋሚ ልኡኽ ኢትዮጵያ ኣምባሳደር ታየ ኣስቀስላሴ እዮም እቲ ኣኼባ መንግስቲ ኢትዮጵያ ንጉዳይ ትግራይ ዝምልከቱ ዘለዉ ጸገማት ንምፍታሕ ወሳነ ስጉምቲ ኣብ ዝወሰደሉ ጽባሕ ምዃኑ ኣስታዊሶም እዚ ስጉምቲ መንግስቲ መሓዙትና ዘይጠቅም ጽዕንቶ ቀኒሶም ክድግፉና ክገብር ምተገበአ ነይሩ ኢሎም
This measure should have encouraged our friends to give support and de-escalate the unhelpful pressure. ንሰላም ክበሃል ዝወሰናዮ ከቢድ ውሳነ አፍልጦ መሃብኩም ንንእድ ወታደራዊ ምንቅስቃሳት ጠጠው ንምባል ዝወሰድናዮ ውሳነ ኣብ ትግራይ ክሳለጡ ዝድለዩ ዘለው ሰብኣዊ ተግባራት ምቹው ኩነታትን መፍጣርን ከምኡውን ተስፋ ዝተገብረሉን ከሎ ንኹሉ መዳይ ሃገራዊ ዘተውን በሪ ዝኸፍት እዩ ባይቶ ጸጥታ ውድብ ሕብራት ሃገራት እቲ ንመጀመርታ እዋን ኣብ ኢትዮጵያ ንኽልል ትግራይ ዝምልከት ጉዳይ ዘካይዶ ወግዓዊ ኣኼባ ከምቶም ቅድም ክብል ዘካይዶም 6 ዕጽዋት ኣኼባታት ብዘይስምምዕ ብኣፈላላይ ተወዲኡ